سلام كميت علو كبرات تخطلتي فنو إير تي في نلومي ربع عصران حمشتن جنبوت فرق معلتن فرق عن استدلالو زينا ومستنادو حيزنا لكم قريبنا لنا مكتتالكم زعدم تصفالدت مبراتي بقندي نتبطاتو فيلم وقعوت صنبل مبل صلاصان حدن عمت ناس انت بخبز بلا معرك تخايدو مراحتي إثيوبيا دوب أفريقيا سريلانكا شودنن عباي بريطانيا نايوهانا ملقتي سريدوم أبستفر علي هاجرا زنبرو إيرتراويان صنبل ناصنت بدمقتي صنبل اللو أب أمريكا واننت بحتاو برزت أنكو سباون تصدتاون كساراتات من مليسي وسخ كمزلو تحبيرو سمين كوريا سلسة ميسايلات كمز فتنت دبو كوريا كسيسا تركي أبسمينا وسوريا حدشو تهدر وصرحي كتكايد مخانا أفريقيا وقعوت صنبل مبل سلاسان حدن عمت ناس النت مال عسران 4 جنبوت هاب ساعة الدحر قطري أب ستادي مسمرة بخبز بلا معرك تخايدو قاسيت إنيا ليديا تخل ماريان بملكة أب زدالو وتحستو يسعب ناتنت نممتان لولاونت نمعقابن زخفلنايو رزين واغا نعنا نيرتراوያን مدارك تعالبو كبريو اغواناتيفنا اتمنتايس ناتنت بخبر واغا زمصت كبرتنا ስለዝኾነት اذا حقلن معلتات ابليصنا انريا رئساو دامت زኾነት ዕለት فرناص حريانان قنع مرጫናንያ انه دما نمبل 31 عمت بلعل حبنن كبرن كنصنبلا بقينا لنا أبتي بإيرتيفن دمت حفاش إيرتران بقطعات زتفنوا سنة سرعات بريزيدنت إسياس أفورقي أبز اسمعوا مدره أبزي أب عالمنان أب قدوبونان نكتاتلو زلنا نوتاوي معبالتات مبل 31 عامتنا تنتنا ناتافوليك أنا كم زلوا بمتقاس أبزا فليت عامت حدرنا تنتنان لولاونتنان مانتخن عزز بزحلفن هلون يخون نمتقابت حدا بعالمن بزوبانان درجاون تمالن لومن بزرقانايو نتصبح انتاي كنتصبك من نخقلن نحوارو كأ انتاي كنعمم كم زلونا بتكالق سجد إلكا محساب كم زحاتت قليتهم دحر نختام كالأي كوينات عالم ناتنتن لولاونتن إيرترا بهرياو مسمرو حيزو كي بقس بنايشو حيالان سلستعكته دليت حزب إيرتران الناتنت كم تقاومو فالماي سرت كنتصف كم زجمرة زتقاسة بريزيدنت إسياس نيرترا أعني خان ملحقن مسارع إيرتراويان بمسمس حيمانوت بتاتينكا نمسنافن زتحقنا بوليتيكاو وديت ننقحات إيرتراويان كبابيلو نبوليتيكاويك ألستاتومن أودادو بومن أمعبيلو نمسرت ناتنتن لولاونتن أعميقو كم زندوغو نتي إنا زايد زمعبلة بوليتيكاويك ألس حزب إيرترا بحيلتات عبلالات زتحاري وتحدراو تفلغاخا نعد قاو مختن تقاومون حزب إيرترا كم زولدن نمندق ناتنت نابز حيال براخة حاف كم زبالون بمتقاس نايزلومي كم لمود نبعلو زلونا عزوز ناتنت حمارت دما وهلو المهرتن سرعة كبرتات النايتي ديناميكاوي بوليتيكاوي وتحدراوي محبراون بهلاون مسرح 5 عامتات كم زخونة قليتو أبو قوم ختن ناسنت بقداميانين مشتاوانين غزازيتي بعتاتات من رشان نهرين تقعزون مبتات زتخايده شرحتات مكففالنا مكته مسارعنا ودبه وهدتنا خلعه نمسرت سنصا ناصنت زيادة أوريكم أدلدلوني وديناميكاو مسرح بزمع بلا نقحة مع معريوز ورصص ودابن حدنتن كا ابقاو مخته حزب إيرترا نخلو مسناخلات بناطسو كبيد مسوات غفلو دحر 5 عامتات نزرغاغص ناصنت حقاوي لولاونت البسوي هذه حصر زمسلنا 5 عامتات مسرح كاب 1941 كساب 1991 بمتن نايتي تقسمه تمهرتن تمكرون بعينت نايتي أودادبان مقبالون بزخص قصو بهل صنعة مختن بزطمرو حزباو سنيتن وحدتن مسجز في نايت تصاوو زامتكا
ናይ ሓደ ህዝብን ሃገርን ምዃንን ዘይምዃንን ሕቶ ክረአን ከሎ ናይ ወለዶታት ዘገምታዊ ምስግጋር ዝዓመመ ሰውራ እዩ ነይሩ ናይዚ ሎሚ ከም ልሙድ ነብዕሎ ዘለና ዕዙዝ ናጽነት መሰረት ከዓ ውህሉን ምህርትን ስርዓተ ክብርታትን ናይቲ ዲናሚካዊ ፖለቲካውን ወታደራውን ማሕበራውን ባህላውን መስርሕ 50 ዓመታት እዩ ፕሬዚደንት ኢሳያስ አስዒቡ ኣብ ርእስቲ 50 ዓመታት ናይ 30 ዓመታት ተጻብኦ ተወሲኽዎ ዝያዳ ትምህርትን ተመክሮን ተቐሲሙሉ ናጽነት ሃገርን ክብሪ ልኡላውነትን ሃገራዊ ህንጸትን ተመላሊኡ ትርጉም ዝተደረዐ ናጽነትናን ልኡላውነትናን ኣብ ውሽጢ እዚ 80 ዓመታት ገጽ ብገጽ እናተዋህለለ ዝተነድቀ ስራሕን ክብርታትን ከም ዝኾነ ዘየቋርጥ ዲናሚካዊ ዕቤቱ ድማ ዘላቒ ሕድርን ሓላፍነትን ወለዶታት ምዃኑ ኣነጺሮም ሓርነታዊ ቃልሲ ህዝቢ ኤርትራ ምስ ህዝብታት ምሕዝነት ምምስራትን ምድልዳልን ምምልላእን ኣብ ነዊሕ ጉዕዝኡ ከም ሰረተ እምነት ዝመትከሉ ሕቶ እዩ ዝበለ ፕሬዚደንት ኢሳያስ ናይ ዝኾነ ሃገር ናጽነትን ልኡላውነትን ውሕዝ ዝኸውን ብኡ ኣቢሉኻ ዘላቒ ዕቤት ዝረጋገጽ ብሓድሕዳዊ ምምልላእ ሃገራትን ህዝብታትን ምዝድገፍ ምዃኑ ብምርግጋጽ መንግስቲ ኤርትራ ኣብ ዝሓለፈ 30 ዓመታት ንዞባዊ ጥምረት ዘካየዶ ዘይተሓለለ ጻዕሪ ካብዚ ጽኑዕ እምነት እዚ ከም ዝነቅል ኣነጺሮም ኣብ ኣፍሪቃ ብሕልፊ እቲ ምሕዝነትን ምምላእን ናቱ ፍሉይ ኣገዳስነት ኣለዎ ኣብ ዓለም ከም ኣዝዩ ዝተዋሰነ ክፍሊ ዓለም ምስ ብተዛማዲ ብዙሑ ናናሃረ ዝኸይድ 1.2 ቢልዮን ህዝብታትን ሃገራትን ኣፍሪቃ ናጽነቶምን ልኡላውነቶምን ኪኖ ምሕላው ዞባውን ክፍለ ዞባውን ጥምረታት እናነደቑ ክጓዓዙ ግድነት እምበር ሕርያ ኣይኮነን ስለዚ ከኣዩ ኣብ ዝሓለፈ 30 ዓመታት መንግስቲ ኤርትራ ንዘላቒ ሓባራዊ ቁጠባዊ ዕብየትን ርግኣትን ምምካት ሽበራን ጸረ ድሕነታዊ ሸርሕታትን ንዞባዊ ጥምረት ከይተሓለለ ዝሰርሐ ኣብ መወዳእታ ፕሬዚደንት ኢሳያስ ዞባዊ ርግኣት ምትሕብባር ምምልላእን ዕቤትን ናይ ናጻን ልኡላውያንን ህዝብታትን ሃገራትን መጣምርቲ ሃገራዊ ህንጸትና ስለ ዝኾነ ምስናይትን ዜጋታት ጎደቦና ብዝተፈላለየ ምስምሳትን ጸበብቲ ቁልቁላዊ ምትፍናናትን ንምፍንጣሕን ንምስናፍን ዝካየድ ቁልዑን ስቱርን ኣዕናዊ ኣጀንዳታት ሓበራዊ ምኸተና ብዝሓየለን ብዝሰፍሐን ክንሰርሓሉ መድረኻዊ ግቡእ ከም ዝኾነ ብምጥቃስ ሰናይ ክራማት ተመንዮም ምእንቲ ቅሳነትን ረህዋን ህዝብታት ዓለም ዝሓለፈ መዋእላት ዝሑል ኩናትን ዓንዳሪ እንኮ ቆፅራዊ ህቀናታትን ዓብይ ታሪኻዊ ትምህርቲ ሓዲጉ ስለ ዘሎ በንጻር ሕግታት ጫካ ናይ ህዝብታትን ሃገራትን ናጽነትን ልኡላውነትን ዘይገሃሰሉ ኣህጉራዊ ሕግታት ዝኸብረሉ ምትእትታዋትን ዘይሕጋዊ በይናዊ ውድዕታትን ዘብቅዓሉ ዓለማዊ ርብሓዊ ምክሕያትን እቶትን ዝውደነሉ ናይ ምትሕብባርን ምምላእን ዝምድናታት ዝሰፍነሉ ዓለማዊ ኩነታት ንምምጻእ ምስ ኩሎም ህዝብታት ብዘይ ኣፈላላይ ክነጥፍ መቐጸልታ ናይ ሃገራውን ዞባውን ክፍለ ዓለማውን ግዴታና እዩ ኣቐዲሙ ኣብ ወንበር ሃገራዊ ኣወሃሃድ ሽማግለ በዓላት ኣምባሳደር ዘመደ ተኽለ ኣብ ዘቕረቦ ቃል ነዊሕ ናይ ምቅርራብ ግዜ ዝወሰደ መደብ ኣበርክቶ ሓያሎ ስነ-ጥበባውያን ኣባላት ሰራዊትን ካልኦት ሞያውያንን በብዓውዶም ከምኡውን ደገፍ ኣካላት መንግስቲ ግንባርን ህዝባውያን ማሕበራትን ዘጣመረ ምዃኑ ብምጥቃስ ንኹሎም ምስጋና ኣቕሪቦም እቲ ንኣስታት 3 ሰዓታት ዝቐጸለ ወግዓዊ ስነ ስርዓት ጽምብል መበል 31 ዓመት ናጽነት ብባንድ ምረሻ ዝተመርሐ ንኹሎም ኣካላት ሓይልታት ምክልኻል ኤርትራ ዝውክል ወተሃደራዊ ሰልፊ ወትሳዋ ወረስ ሕድሪ ፈጻሚ ተለዎ መዓል ግብሪ ንኹሉ ዘልምዕ ኣብ ኩሉ ዘድምዕ ንጸላቱ መንጸሮር ብስቕታ ዝቐስዕ ዋልታ ንህዝቡ ኣቕሲኑ ዘርክዕ ንውሑስ መጻኢ ብዓጸፋ ዝድክእ ንስኻ ኣንበድ ንስኽሽተን ቀሲና ሃገር ከምኡውን ሙዚቃዊ ድራማን ብትርኢት ዝተሰነየ ጣዕመ ዜማታትን ደሚቑ ነይሩ ከመህዲ ዓቂለ ዒዶ ሳዕል ድልቦ ከበይነቲ ኣፍጋሓ ውዑራ ለቦት እገነም ሙንዱቅ ቴራጎ ተውረዶ ትክቶነጎ ቴረም ሙንዱቅ ቴራጎ ተውረዶ ትክቶ ንዕማም
ዓለም ዳግመ ህንፃ ከም ጉዕዞ ሓርነት ብትባዓት ክንዛዝሞ ኢና ብዝብል ቴማ ኣብዚ ጀመርናዮ ጉዕዞ ህንፀት ሃገርን ምኽባር ልኡላውነትን እምነትናን መትከልናን ርእሰ ምርኮሳ እዩ ሰላተ ፀበይትን ተመጽወትን ዘይኮና እንሆ ርእስና ኣቕኒዕና አንጻር ኩሉ ማዕበላት ገጢምና ብዓወት መሰሲልና ኣለና ሕጂ እውን እንተኾነ ሓይልና ንሱን ኣብኡን እዩ ናፃ ሕርያና ንያትና ናፃ ሕርያና ሊድያ ተኽለማርያም ካብ ስታዲየም ኣስመራ نامسكن كليديا تخلماريام نابل كالزينا مسنسجر مرحت إثيوبيا ريبابليك دوب أفريقيا سريلانكا شودنن عباي بريطانيان بمخنيات سنبل مبس 30 حرن عمت ناس عندنا منغستن حزب إيرترا ناي يوحنا ملختي سديدوم President Federalawit Democracyawit Republic Ethiopia Sahle Work Zewde, President Republic Dob Africa Matamela Cyril Ramaphosa, President Republic Sri Lanka Gotabaya Rajapaksa, Nugus Schweden Carl Gustav Kamun, Nugust Abbay Britannia Elizabeth Dagmawit Tabsaded Womelachti, Ne President Isaias Afwerki Mulut Annan Naisra Hasaluton, Neertran Hizban Duma Rahwan Biltzegnan Temenium. President Sahle Work Zewde በስማን በስም መንግስትን ህዝብን ፌደራላዊት ዲሞክራሲያዊት ሪፐብሊክ ኢትዮጵያ አብሰደደቶ መልእክቲ ክልታው ዝምድናን ምትሕግጋዝን ንምምዕባልን ንምዕዛዝን ብወገን ሃገራ ንዘሎ ጽኑዕ መብጽዓ አረጋጊጻ ፕሬዝዳንት ሲሪል ራማፎሳ ብወገኑ አመንጎ ኤርትራ ሪፐብሊክ ዶብ አፍሪካን ዘሎ ሕውነታዊ ምሕዝነትን ዝምድናን ንምድልዳል ብወገን ሃገሩ ንዘሎ ሰናይ ድሌት ገሊጾም 24 ግንቦት መዓልት ናጽነት ኤርትራ ኣብ ዓውደ ዋርሕ ታሪኽ ህዝቢ ኤርትራ ብፍሉይ ትዝከርን እትኽበርን ርዛን ዕለትያ ስለዝኾነ ድማ ኣብ ውሽጥን ወፃእን ዝርከብ ኣብ ኩሉ ክልል ዕድመ ዝርከብ ኤርትራዊ ብፍሉይ ክብሪ ዝጽምብላ ተሳተፍቲ ጽምብል መበል 31 ዓመት ናጽነት ንዕዙዝን ረዚንን ትርጉም ናጽነት ብምጥቃስ ሓርነት ዘምጽአን ተጻብኦታት ዘፍሸለን ጽንዓት ከም ብሉጽ ክብሪ ካብ ወለዶ ናብ ወለዶ ክሰጋገር ምብቅዑ ዝኹርዕ ምዃኑ ገሊጾም أجول ليديا تخلماريام زدالو تتحستو يسعب دهب زرعي حبت بحال بمصخ كل عدخا فرانكفورت جرمن كالاي كم تولدكو غيري قطران الناس انت تبع دي وتي تواريد زحلفكو وانا نصا مسرخ بكن ولادي حزيله زات كل عدي معي نصا نسي حمازنتي يبلان كاميرتراوي كدذكرك على ነገር እንታልዩ ናጽነት ተረክም ዋጋ ገፊልካ ክትዕቅበው ዋጋ ገፊልካ ስጋብ ዕጅም ዋጋ ድኸፈሉ ነገር ስለዝሆነ ናጽነት ነሰሙናት አበና ይኮነ ዓለምና ወገናት እንዳፈላለት ኩነታት እንዳራአየት ገጽ እንዳቀያየረት ኣብ ዝኸደሉ እዋን ኣብ ዝሓፀረ ዘበናት ናይ ናጽነት ዝኸፈልናዮ ዋጋ ነፃ ወገንነት ዘይብሉ ሕርያ ሃሪና ወኽንጓዝ ምኻል ሲትንያት ዝግበሩ ከይተባሉ አሰራያታቱም ድስዑ መንሳያት አለውና ሲትዋና አንሳብ ዝንገር ዘይኮነስ አብጅርና ዘሎይ ንወለድ ዝዋራረስ እዚ ብዙ ደሰክፍ ነገር አይኮነ በዝቶ በዚህ ተጠዋየ ትብሎ ነገር አይኮነ يردان سوبر أخذال كهولندي أمتى زارزان على كنزلنا وحوار وعلنا أزي حقي سلخو نعيسرع عمت نتينيره خالاي أو عدين وعليك أتعزي حقه صلي كل جزء نوعلن لنا ودلنا يو كان أو وشها غير كأجن أيكونني جميترا باولوسيم أول عام شيء زوري أقرأ هالبلوك صنعت المحجون خم بزع جزية خمس قلت نحج ديكونا كم نوع حزمت عندي كولده تتساقري صنعت لما تولده غاي تقول لهم نحجنا عايشون تصنعت سلز ورا سوي بيرترا غاب صنعت نيرو صنعت كم زنبري زامنانه نتي دواتو زحلو زولو جيغنا ورساي كالو كومو دما نتي ابسدت كوينو فتاكيبلا ابون هزبن منغسن كوينو زمكل زولو نخلو يوهانا يبل ኤርትራውያን ነበርቲ ሱዳን ሞንትሪያልን ዊኒፔግን ካናዳን ዛምቢያን መበል 30 حرن ዓመት ጽምብል ናጽነት ንያትና ነጻ ሕርያና ብዝብል ቴማ ብልዑል ማዕረግ ጽምቢሎሞ ከካቦቱ ንዝበጽሐና ሓበሬታ አርሴማ አስመሮም አዋሂዳ አዳልያቶላ ሚካኤል ሓድጉ ከቅርቦዩ
ኤርትራውያን ነበርቲ ሱዳን ኣባል ልኡላዊ ባይቶ ሱዳን ኣሰይድ አልሃዲ ኢድሪስ ሚኒስትሪ ዜናን ባህልን ኣሰይድ ገርሃም ዓብደልቃድር ኣማሓዳር ዞባ ዳርፉር ኣሰይድ ሚኒ ኣርኮ ምናዊ ኣብ ሱዳን ዝመደበሮም ዲፕሎማስኛታት ሓለፍትን ወከልትን ዝተፈላለያ ፖለቲካውያን ሓይልታት ሱዳንን መሓዙትን ፈተውትን ህዝቢ ኤርትራን ከምኡውን ሓለፍቲ ኤርትራውያን ውዳቤታት መራሕቲ ሃይማኖትን ዓበይቲ ዓድን ኣብ ዝተረኸብሉ ኣብ ከተማ ካርቱም ድሙቕ ጽምብል ኣካይዶም ኣምባሳደር ዒሳ ኣሕመድ ዒሳ ብዘስምዑ ቃል ነፃ ሕርያና ንሃገራዊ ረብሓና ውሒሱ ክብሪ ሃገራዊ መንነትና ኣብ ዝለዓለ ጥርዚ ንያት ከም ዝሰቐለ ጠቒሱ ሕላገት ስብዓት ዘይተንበርካኽነትን መስዋዕትነትን ህዝቢ ኤርትራ ዝኾነት ዕለተ ናጽነትና ንመበል 31 ዓመት ብዝለዓለ ፍናንን ሓበንን ከነብዕል ንዘቁዑና ጀጋኑ ሰማዕታት ዝለዓለ ክብርን ምስጋናን ይኹኖም ኢሉ ኤርትራ ውሽጥን ወፃን ዝነብር ህዝባን መሪሕነታን ብዘካየዱ ሓያል መኸዘ ንልዕሊ 50 ዓመታት ዘጋጠማ ናይ ተጻብኦታት ጎበጣ ረግፂ ሕግን እገዳን ሰጊራ ኣብ ዞባውን ሃገራውን መድረኽ ግቡእ ክብራ ከም ዘመስከረት ዝሓበረ ኣምባሳደር ዒሳ እዚ ዘግዶ ርዝነት ናይቲ መላእ ህዝቢ ኤርትራ ህላው ንምርጋጽ ዝሓልፎ ኣዝዩ ጽንኩር ኩነታትን ዝተኻየደ ቃልስን ከም ዝኾነ ገሊጾም ናይ ክብሪ ዕዱም ሚኒስተር ዜናን ባህልን ሱዳን ኣሰይድ ገርሃም ዓብደልቃድር ቦገኑ ንህዝብን መሪሕነትን ኤርትራን ዮሃና ድሕር ምባል ንታሪኻዊ ዝምድና ክልቲአን ኣሓት ሃገራት ዘለዎ ኣድናቆት ብምግላጽ ሃገሩ ንስትራቴጂካዊ ዝምድናኣ ምስ ኤርትራ ብዓቢ ተገዳስነት ከም ትጥምቶን ናይ ቀዳምነት ከም ትሰርዖን ኣረጋጊጾም ሓላፊ ህዝባውን ከምኡውን ጉዳያት ኤምባሲ ኤርትራ አቶ እስማኤል ሙሳ ብግዲው ነቲ በዓል ክውን ንምግባር ንዝፀዓቱ ኣካላት ብምስጋን ኣብ ዞባታት ገዳርፍን ከሰላን ፖር ሱዳንን እውን ድሙቕ ጽምብል ናጽነት ከም ተኻየደ ሓቢሮም እዚ ከምዚ ኢሉ እንከሎ ማሕበረኮም ኤርትራውያን ኣብ ዛምቢያ ኣብ ዝገብሮ ጽምብል ኣብ ወንበር ማሕበረኮም አቶ ገብሪ ህይወት ጴጥሮስ ዘስምዑ ቃል ብረዚን ዋጋ ህይወት ዝተረጋገጸ ናጽነት ንምዕቃብ ህዝቢ ኤርትራ ሕጂውን ኣብ መኸተ ተጸሚዱ ምህላው ብምጥቃስ ኣብዛ ሓድሽ መዋል ገዝጋዝ ህንጸት ሃገር ብዝለዓለ ናህሪ ንምድራኽ መብጽዖም ከም ማሕበረኮም ኣሐዲሶም ኤርትራውያን ነበርቲ ሞንትሪያልን ዊኒፔግን ካናዳ ብወገኖም ኣብ ዘካየድዎ ጽምብል ድማ በዓል ናጽነት ድልውነቶም ንዝበረኸ መኸተ ብዝረጋግጽሉ ድምቀት ከም ዝጸምበልዎ ካብቲ ቦታ ዝበጽሐና ሓበሬታ ኣፍሊጦም እቲ ጽምብላት ብስፖርታዊ ባህላዊ ስነጥበባውን ናይ መካይን ምርኢትን ካልእ መሰናዶታትን ደሚቑ ነይሩ ኤምባሲ ኤርትራ ኣብ ጁባ ደቡብ ሱዳን ምስ ማሕበረኮም ኤርትራ ብምትሕብባር ብምኽንያት ጽምብል ናጽነት ናይ ዘካየዶ ጽምብል ጸብጻቡን በጺሕና ኣሎ ካብቲ ቦታ ዝበጽሐና ጸብጻብ ኣርሴማ ኣስመሮም ጽምብል መበል 31 ዓመት ናጽነት ኤርትራ ንያትና ናጻ ሕርያና ብዝብል ቴማ ኣብ ጁባን ከባቢኣን ደቡብ ሱዳን ብ21 ግንቦት ብልዕል ድምቀት ተባዒሎም ኣብቲ በኣሽሓት ዝቁጸሩ ኤርትራውያን ዝተረኽብሉ ኣጋጣሚ ኣምባሳደር ዮሃንስ ተክለ ሚካኤል ኣብ ዘስምዑ መደረ ንህዝብን መንግስትን ከምኡውን ንሓይልታት ምክልኻል ኤርትራ ዮሃና ድሕሪ ምባል ስጋታት ንሓዋሩ ከይተቐንጠጡን ዞባዊ ሰላምን ውህደትን ከይተረጋገጸን ብዛዕባ ወፍሪ ቁጠባዊ ዕቤትን ብልጽግናን ክሕሰብ ስለ ዘይከኣል ነፍሲ ወከፍ ዜጋ ንቑሕ ኣበርክቱ ክገብር ኣዘኻኺሮም ምርግጋጽ ሰላምን ገስጋስ ቁጠባዊ ምዕባለን ንመንግስቲ ጥራይ ዝግደፍ ዕማም ከም ዘይኮነ ጠቒሱ ድማ ዜጋታት ልኡላውነት ንምውሓስን ልምዓታውን ቁጠባውን ምዕባለን ንምድንፋዕን ዝያዳ ካልእ እዋን መሳርዖም ኣስጢሞምን ሓድነቶም ኣደልዲሎምን ተረኦም ከዕዝዙ ጸዊዖም ኣብ ወንበር ማሕበረኮም አቶ ኣማረ ገብረ ብወገኑ ንጽምብል ናጽነት ኣብ ወጻእን ኣገዳስነቱ ኣብ ምውርራስ ታሪኽን ሕድርን ብምጥቃስ ማሕበረኮማት ብዕቱብ ሒዘን ክሰርሓሉ ተላብዮም ተሳተፍቲ ኣብ ዝሃብዎ ርእይቶ ናጽነት ብረዚን ዋጋ ህይወት ዝተረኽበት ከም ምዃና መጠን ንዝኽራ ዝግበር ስነ ስርዓት ከቢድ ሓላፍነት ከም ዘሰክም ብምጥቃስ ካብኦም ዝሕተት ንምምላእ ከም ወትሩ ድልዋት ምዃኖም ኣረጋጊጾም እቲ ጽምብል ህፃናት ተማሃሮ ቤት ትምህርቲ ማሕበረኮም ኤርትራ ብዘቕረብዎ ግጥምታትን መዛሙርን ከምኡውን ካብ ኣስመራ ዝኸደት ጉጅለ ባህሊ ዋልታ ብዘቕረበቶ ባህላዊ መሰናድኦ ደሚቑ ምንባሩ ተፈሊጡ ሃገራውን ሰውራውን ክብርታት እናሻዕ ክኽልዑ ምርኣዮም ከም ዝሐበኖም ኣብ ከተማ ከረን ዝነብሩ ገዳይም ሓርበኛታት ገሊጾም ወኪል ኤሪና ዮሱፍ እድሪስ ነዘዳለዎ ትሕዝቶ ዳናይት ገብሪ ህይወት ከተቕርበያ ሃገራውን ሰውራውን ክብርታት ኣብ ሕብረተሰብና ብሓፈሻ ኣብ መንእሰያት ድማ ብፍላይ እናሻዕ ክኽልዑ ምርኣይ ከም ዝሕበኖም ብኣጋጣሚ መበል 31 ጽምብል ናጽነት ኤሪና ዝተወከሰቶም ኣብ ዞባ ዓንሰባ ዝርከቡ ገዳይም ሓርበኛታት ገሊጾም ተወፋይነት ጽንዓት ሓርበኛነት ተበጃውነት ፍቕሪ ሃገርን ካልኦት ክብርታትና ኣብ እዋን ቃልሲ መሊሶም ዝተኸልዑ ሕላገት ውህሉል ውርሻ ሕብረተሰብና ምዃኖም ጠቒሶም ኣብ ዝቕጽል ወለዶታት ክሰርጹ ምእንቲ
بعتوب كسرحلهم أزخاخيرهم تحبرتسب خبرتات الله بهلاو خبرتات تبعي مستكوسو أبقال سستطريو خبرتات الله هجراو خبرتات الله سلازي إزيهم كلهم أب خبرتات تقالوا له نزيهم من خبرتات البلو بس أينت نهجر مسواء نسخة أنا خسواء نسخة صنح أكن دين عي نبصعي زبلتو بزحت كبرتات تاب سورة ترانين كبرتات اللو أبوتاتنا بحقوتاتنا خم كتوس أنيهم مقصلتنا تدما دحري زلنا ولدو سالسا ولدو وني مكتالو زحجي إن هاجر كأحلف كذا مهاب كندا هاجر مكلخال زحجي هاجراوي كبريو እዞም ክብርታት ሉላውነት ሃገር ንምዕቃብን ገስጋስ ሃገራዊ ልምዓት ንምስልሳልን ደፋኢ ሓይሊ ኮይኖም የገልግሉ ምህላው ዝሓበሩቶም ኣብሱሳታትን ሰብዓታትና መሳርዕ ሰውራት ተጸንቢሮም ስለ ሃገርን ህዝብን ዝተቃለሱ ገዳይም ሓርበኛታት ዝቕጽል ዘመን ሃገራውን ሰውራውን ክብርታት ተቐኒትና ምረሻና እንሕይለሉ መድረኽ ምዃኑ ኣስሚሮምሉ ሓደ እቲ ሃገራውነት ካልኣይ እቲ ተወፋይነት سالسايتي زي حلل قالسنا كم رغصلو فاش ينقح يودب يعتق زين متكلنا بوليتيكاو متكل مسارة بوليتيكاو متكلنا يزبا قنبار نسيو بزي بيهر بزي عاليت كي تفلالخا بحضارة بحدي قرعنا يسورة آتيخا متكلاس زي بعلو حدا خدت زعوتنا كبري እቶም ሓርበኛታት መወዳታ ኣብ ኩሉ ዓውድታት ተኣምር ዝሰርሑ ዘለዉ መንእስያት ሓባራዊ ራእይ ኣስሚሮም ሃገራዊ ሓላፍነቶም ከም ዘረጋግጹ ጽኑዕ እምነቶም ገሊጾም እዚ ኣገልግሎት ቴሌቪዥን ኤርትራ እዩ ኣህጉራዊ ዜናታት ሒዘ ክምለሰኩም እየ ምክትታልኩም ክትቕጽሉ ደጊመ ብኽብሪ ይዕድም ኣብ ሕቡራት መንግስታት ኣሜሪካ ዋንነት ብሕታዊ ብረት ዝጠንቁ ሰብኣዊ ክሳራታትን ጸጥታዊ ስግኣትን ከም ዝዓረገ ተገሊጹ እዚ ዝተገልጸ ትማል 24 ግንቦት ኣብ ክፍለ ሃገር ቴክሳስ ሓደ ወዲ 18 ዓመት መንእሰይ ኣብ ከተማ ኡቭዳላ ኣብ ዝርከብ መባእታ ቤት ትምህርቲ ብዝፈጸሞ መጥቃዕቲ 19 ህፃናት ተምሃሮ ዝርከብዎም ብውሕዱ 21 ሰባት ከም ዝተቐትሉ ኣብ ዝተቃልሐሉ እዩ كبيدن فوكيسن مقصلتي زوردهم حيالو بمهلاهم قصر قديات كزايد كم زخيليم سمزت عنا زقلت زلو اتتقرطور بحيلتات صدتا بستتكوست ايايت كم استقتله مع كان الزينا اكاليهن اتفتسامي مقصلتانايتي ابستفل عليه كفالات امريكا زفتسام واننت بحتاو برد زتانكو متقعدتات مخانيهم تنتنت زقلتهم نابيت السبن مغربن قديات نايت انعاتي هابكم ملغتي سدد بريزيدنت جو بايدن بانديرا افرق زنقي كتنبل بالتئزاز ام حلالي فلو اب امريكا ابز حلف السلست اوارحنا يزعمت زي بستخايره متقعدتات فوكيس برد لعلم 240 سبات كم استقتلو صبصابات يردو سمين كوريا مال 24 جنبوت أهجورة سجر باليستيكا وميسايل زركبو سلسلة تخطتلتي فتنتات أعنوتي صوار كم زكايرت دوب كوريا كسيسا اتي ميسايلات تاب وسناسن مبرقاوي ما يوجز سمين كوريا كم استفنجرة مينستر مكلخال دوب كوريا حبيرو بوجن سمين كوريا بزعباز تفتسي مزبحال زلو فتنتات استوعب حبريتا زاجيت يلن حين الساعات دحرز سمين كوريا فتسيماتو استبع لمتكعتي دوبو كوريان أمريكان سفي حبراوي وتحضراو لممر كم جمرة إنجليزان تخططالي فتنتات سمين كوريا نتن كم كأند تسعررتات تقلص أن دوبو كوريا جابان أمريكان أشعالي مخانيو زحبر بريزنت أمريكا جو بايدن نبز حلفة معلطات تاب دوب كوريا بزكايدو عدت هاجرو مس دوب كوريا تكايدو حبراوي وتحضراو لممد بزحي لملكعو كقص المخاني قليصوم بزد ما متفنان حوس دسيت كوريا كي عرق زسق كوين الله تركي أبقربا متسايي أبسمينا وشنق سوريا حدش وتحضراو سرحيت كتكايد مخانا بريزدنت طيب إردوغان أفليتوم على ما زسرحيت كاب وجه ناس أزخنة زبان مفتار مخانو بريزيدنت إردوغان بعسران سلستن جنبوت نكابين هاجرو أبزهابو مجلسي أرديو تسرحيت تدوبا وكفال تركي نمحاسون أقداس مخانو بريزيدنت إردوغان أم مجلس يحبير الله
ይኹን እምበር እዚ ተወጢኑ ዘሎ ስርሒት ኣብ ዶባት ሶርያን ቱርክን ሓድሽ ወተሃደራዊ ወጥሪ ከየስዕብ ሓያሎ ወገናት ስግኣቶም ይገልጹ ኣለዉ ቱርኪ ኣብ 2016 ኣብ ሰሜናዊ ሸነኽ ሶርያ ንተመሳሳሊ ዕላማ ወተሃደራዊ ስርሒት ኣካይዳ ምንባራ እንተኾነ ግና እቲ ስርሒት ነቲ ዝተደልየ ዕላማ ከውሕስ ከም ዘይከኣልያ እትሕበር መንግስቲ ቱርኪ ኣብቲ ከውሕሶ ዝደሊ ዘሎ ነፃ ዞባ ኣብ መሬቱ ንዘለዉ ስደተኛታት ሶርያ ክሰፍርሉ መደብ ከም ዘለዎ እዩ ዝገልጽ ቱርኪ ኣስታት 1 ሚልዮን ስደተኛታት ሶርያ ናብ ዓዶም ክትመልስ ውጥን ከም ዘለዋ ኣብ ዝሓለፈ ቀረባ መዓልትታት ምሕባራ ይዝከር ኣብ ሶርያ ካብ 2011 ተኸሲቱ ብዘሎ ግዳማዊ ወተሃደራዊ ምትእትታው ዝጠንኩ ጸጥታውን ወተሃደራውን ቅልውላው ሚልዮናት ዜጋታት ሃገር ከም ዝተሰዱ ጸብጻባት የረድኦም ዝኸበርኩም ተኸታተልቲ ነዚ ዕለት ዝተዳለወ ዜናዊ መሰናድኦ ቅድሚ ምዛምና ኣርእስታት ዜና ክደግመልኩም ወግዓዊ ጽምብል መበል 31 ዓመት ናጽነት ብኽብ ዝበለ ማዕርግ ተኻይዱ مراحتي إثيوبيا دوب أفريقيا سريلانكا شودن عباي بريطانيا نا يوحنا ملختي سديدوم أبستفل عليه حجر زنبرو إيرتراويان صنبل ناصنت بدمكاتي صنبل اللو أب أمريكا ونت بحتاو برزتانكو سباون تصطان كسارتات من مريسيو سخكم زلو تحبيرو سمين كوريا سلست ميسايلات كم زفتنت دوب كوريا كسيسا تركي أب سمينا وسوريا حدش وتهدر وسرحت كتكايد مقانا أفريقيا نزع الاستدلال زينا ومستند ونابستفد من لوس لمكتالكم عزيزي مسكن حسن من 4 سنوات